ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 12 ዛንታ ጽባሕ ዝኾኖ ተኸታቲልና ነይርና። ንሕጂ ድማ መበል 13 ክፋል ሒዘልኩም መጺአ ኣለኹ። መጀመርታ ግን ካብ ዝሓለፈ ክፋል መዘኻኸሪ ጽሙቕ ኣቢለ ናባኹም ከብል። ፊዮሪ ካብ እንዳ ንጉሰ ገዛ ንሳይሞን ሪኣ ሰንቢዳ ወፂኣ ኣላ። ቅሳነት ደድሕሪኣ ስዒባታ። ሳይሞንን ንጉሰን ካብ ምጥምማት ሓሊፎም ኣይተዛረቡን። በዓል ኣድያምን ፍረወይንን ዝርከብዎም ተጓዓዝቲ ናብ ሱዳን መብዛሕትኦም ካብቲ ሓደጋ ደሓን ወፂኦም ኣለዉ። ሜሮን ግን ኣብ ጽቡቕ ኩነታት ኣይነበረን። ሩታ ኣብ ሕክምና ንሄኖክ ኩሊታ ክትልግሰሉ ብዙሕ ጽዒራ። ከምዘይከውን ግን ተነጊርዋ፣ ምኽንያቱ ንሳ ነብሰ ጾር እያ። መን ምዃኑ ዘይትፈልጦ ግን ንሄኖክ ኩሊቱ ዝህቦ ሰብ ተረኺቡ ኣሎ። ሲራክ እውን ኣብ ጽቡቕ ኩነታት ዘለዎ ኣይመስልን እዩ። ኣብዚ ኢና በጺሕና ነይርና። ዝቕጽል 13 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ቅሳነት ብጉያ ኸይዳ ንፊዮሪ ረከበታ። ብኢዳ ሒዛ ድማ ኣዘራረበታ። ፊዮሪ፣ እንታይ ኮንኪ? ትኾንዮ ዘለኺ ርዳእኪ ኣሎ? ይርድአኒ ኣሎ ተቕስነይ። ደሓን፣ ኣነ ሰዓት ስለ ዝኣኸለኒ ሕጂ ተሓዊኸ እየ፣ ኣይተሓዝለይ። ድሓር መጺአ ግን ኩሉ ነገር ክዕልለኪ እየ። ብቻኺ ቅስነይ፣ ሕጂ ግን ስራሕ ክኸይድ፣ ፈንውኒ። ዘይከውን እንዶ ትዛረቢ? ትፈልጥዮ ዲኺ? ዋንቲ ቁስነይ ኣይፈልጦን እየ ምሽ ይብለኪ ኣለኹ። ፊዮሪ ኣብ ገጻ ናይ ምርባሽ መንፈስ ስለ ዝነበራ ቅሳነት መሓዛኣ ገለ ከም ዝኾነት ተረዲእዋ እዩ። ምዝራብ ስለ ዝኣበየታ ዝኾነ ክትብል ኣይደለየትን። ደሓን በል ፊዮሪ፣ ሕጂ እሞ ኺዲ፣ ድሓር ግን ግድን ክጽበየኪ እየ። ሕራይ? ሕራይ ክመጸኪ እየ። ኢዳ ምስ ፈነወታ ብጉያ ስካላ ወረደት። ውሽጣ ምርጋእ እዩ ኣብይዋ ነይሩ። እቲ ካብ ሓንጎላ ዘይእለ ወዲ ሃንደበት እያ ረኺባቶ። ኩሉ ኣብ ሱዳን ዘባሳጨዋ ዘኪራ ንብዓት መለቋ። ንኣኣን ንማሕዛኣን ኣብ ሓንቲ ምሸት ኣብ ሓንቲ ገዛ እዩ በዲልወን። ኩለን ኣብ ናቱ መኽዘን ዝነበራ ኣዋልድ ብኡ ከም ዝተበደላ እየን ዘማርራ። ንሱ ግን ንመን በዲሉ ንመን እንታይ ገይሩ ካብ ብዝሒ በደላት ክዝክር ኣይክእልን እዩ። ፖሊስ ጸዊዓ ክተትሕዞ ሃንደበት ሓሳብ መጻ። ቴሌፎን ኣልዒላ ክትድውል እውን ሓሰበት። ለዓት ናብ እዝና ጸጊዓ ቁጽርታት ጠወቐት። ቅሳነት ንውሽጢ ገዛ ተመሊሳ ኣብ ፊት ሳይሞን ኮፍ ኢላ ዘሰሪቓ ጠመተቶ። ወረ ሳይሞን ኣለዋ። ዋላ እኮ ዝተጋነና ይኹን እምበር ውሑድ ጽቡቕ ዘይኮነ ስራሓት ከም ዝሰርሕ ትፈልጥ እያ። ማሕዛኣ ኣብ ሱዳን ዝተበደለቶ ተዘንትዎ ንሱ ከይህልዎ እውን ስግኣት ሓደራ። ፊዮሪ ማሕዛኣ ሃንደበት ከምኡ ጌራ ሰንቢዳ ካብ ገዝኣ ምውጻኣ ኸኣ እንታይ እቲ ምስጢር ክትፈልጥ ነይርዋ። ጸቒጣ ክትሓትት ኣይደፈረትን። ጸግዒ ጸግዒ ጌራ ግን ገለ በለቶ። ሳሚ፣ ከመይ ነይሩ መንገዲ? ደሓን እዩ፣ ድኻም ገዲፍካ ቁሩብ ድኻም ጥራይ ኮይኑና። እወ ንሱ ደኣ ግድን። ምስ ፊዮሪ ደኣ ትፋለጡ ዲኹም? ማለት እንዴ ከምዚ ደስ ኣይበለትንን ዓይነት። ቅሳነት ብድፍረት ከባድ ሕቶ እያ ሓቲታቶ። እንታይ ኢሉ ከም ዝምልሰላ ኣብ ትጽቢት ነይራ። ንጉሰ ካብ ዝነበሮ ፍሕት ኢሉ ተመዓራርዩ እንታይ ክምልስ ተጸበየ። ንሓዉ ብዙሕ ኣይፈትዎን ኣይኣምኖን እዩ። እታ ቅሳነት ዘቕረበታ ሕቶ ንሱ እውን ክሓታ ኣብ ተዳለዩ ነይሩ። ምድፋር ድዩ ስኢኑ ዋላስ ዘረባ እዩ ጸሊኡ ግን ስቕ መሪጹ ጸኒሑ። ዝደለያ ሕቶ ምስ መጸትሉ ግን እታ ትመጽእ መልሲ ስለ ተገድሶ ጽን ኢሉ ክሰምዕ ኣእዛኑ ጸለወ። ሳይሞን ዝግ ኢሉ የዕንቱ ናብ ኩሉ ማእዝናት ናይቲ ገዛ ኣዚሩ ሓሳባቱ ኣዋህሊሉ ኣውጸ። ኣይ፣ ኣነ እኮ ኣይፈልጣን እየ። ንሳ ግን ጽቡቕ ጌራ ትፈልጠኒ እያ ትመስል። ኣብ ሱዳን ከኣ ከምዚ ብዙሕ ሰብ ንረክብ ስለ ዝነበርና ምናልባት ትፈልጠኒ ትኸውን። ድሓር ከኣ ኣነ ውዑይ እንዴ ኩሉ ሰብ እዩ ዝፈልጠኒ፣ ብኸምኡ ከይኮነ ኣይተርፍን። ቃላቱ ኣጻፊፉ ኣውጺእዎም። እቲ ብወረ ዝሰምዖ ዘረባ ኣብ ርእሶም ሒዞም ይሓትዎ ከም ዘለዉ ኣይጠፍኦን። ስለ ዝኾነ ድማ ገለ ሓቅታት ፈይ ኣቢሉ ከእምን ክቃለስ ነይርዎ። ተቓሊሱ እውን። ንጉሰ እታ መልሲ በንጻሩ ደስ ኣይበለቶን። ሳይሞን፣ እንታይ ድዩ መሲልካ? ኣብ ዓለም ገንዘብ ምምጻእ እቲ ዝቐለለ ክኸውን ከሎ፣ ብኸመይ ገንዘብ ተምጽእ ምምራጽ እዩ እቲ ዝኸበደ። ገንዘብ ቅሳነት ኣይህብን እዩ። ቅሳነት መዓልታዊ ብትዘርኦ ጽቡቕ ተግባራት እዩ ዝርከብ። ብዙሕ ሰብ እዩ ዝፈልጠንን ዝሃድመንን ክትፈላልዮ ኣለካ። እዛ ጓል እኮ ፈሊጣትካ ድያ ሃዲማትካ ንዓና ንጹር እዩ። ኣብ ሱዳን ስራሕ ነይሩኒ በሃሊ ኢኻ። ብዙሕ ሰብ እውን ብሕማቕ ከዕልለልካ ሰሚዐ ኣለኹ። ድላይካ ክትከውን ትኽእል ኢኻ። ሓወይ ስለ ዝኾንካ ግን ጽቡቕካ እምበር ሕማቕካ ከም ዘየገድሰኒ ክትርድኣለይ ምደለኹ። ዓቢ ሓውኸ ቅሳነት እውን ሓፍትኻ እያ። እዛ ዝወጸት ቆልዓ ብገለ ትፈልጠካ እያ ትመስል። ኮለል ከይበልካ ብዛዕባ ክልቴኹም ተዕሊልካና ሓፍትና ስለ ዝኾነት ይቕረ ክነበሃለኩም ንኽእል ኢና። ንሳ እውን ኣብ ዘይከውን ከይተእትወና። ንጉሰ፣ ስቕ ኢልካ እንዶ ትዛረብ፣ እንታይ ኢኻ ነዚ ዘረባ ሕልኽልኽ ተብሎ? ኣነ ዋላ ሓንቲ ዘሰክፍ ሕማቕ ነገር የብለይን። ሰብ ንሰብ ይመስል፣ ኣነ ድማ ነዛ ጓል ኣይፈልጣን እየ። ምናልባት ትፈልጠኒ መሲልዋ ከይከውን። ኦኬ፣ ጽቡቕ፣ መቸም ደሓን። ዋላ እኳ ደስ ተደይበለኒ፣ ጉዳይካ ተሓታቲ፣ ረኻቢ ጽቡቕን ሕማቕን ንስኻ ስለ ዝኾንካ፣ ስቕ ክመርጽ እየ። ሓደ ነገር ግን ክነግረካ፣ ዓለም ትሪኣ ኣለኻ። ዝረኸብካዮ ዕድላት ንሰባት ጥቐመሉ እምበር ኣይትጉድኣሉ። ስራሕኻ ስራሕ ምዃኑ ይርድኣኒ እዩ። ካብ ስራሕ ዘርሕቖን ሰብ ዘይመርጾን ግን ስስዐ ስለ ዝምህረካ እዩ። ሰሲዕኻ ጽባሕ ትኾኖ ከይተበላሹ እዩ ስግኣተይ ሳይሞን ሓወይ። ንሱ ንግደፎ፣ ቅሳነት ምሳሕ ኣምጽእልና። ይቕሬታ፣ ሳሚ እግርኻ ከይኣተኻ ብዙሕ ተዛሪብናካ። ንጉሰ ናይ ይምሰል ይቐርቦ ከም ዘሎ ሳይሞን ተረዲእዎ ሕርቃኑ ጥርዚ በጽሐ። ስማዕ እንዶ ንጉሰ፣ ናብዚ ገዛኻ እኮ ክርእየካ እየ መጺአ እምበሪ ዘድልን ዘየድልን ክትዛረበኒ ኢለ ኣይመጻኹን። ብቐዳማይ እውን ደዊልካ ዘድልን ዘየድልን ተዛሪብካኒ ኣለኻ። ክትፈልጥ ግን እተን ቁሩብ ዝሰደድካለይ ገንዘብ የዛርባኻ ተሃልየን ገንዘብካ ሕጂ ክመልሰልካ ይኽእል እየ። ንጉሰ ብዘረባ ሓዉ ተገሪሙ ዓይኑ ትኪሉ ክሳብ ዝውድእ ተጸብዩ ጸኒሑ ምስ ወድአ፣ ሳይሞን፣ ዝሕረቕ እኮ የብልካን። እዚ ጉዳይ ኣምጺኤዮ ዘይኮንኩስ በታ ጓል እዩ መጺኡ። ብዝኾነ ኸኣ ገንዘብ ተትህበኒ ደኣ ደስ ምበለኒ። ተሸጊረ ብምህላወይ ገንዘብ ክትህበኒ ሓሳብ ተሊካ ተሂብካኒ ዝበለጸ እዩ። ንጉሰ ሕጂ እውን ረጊኡ እዩ ተዛሪብዎ። ኣብ ካልእ ገዛ ዝሰምዓ ዝነበረ ዘረባ ግን ትኽ ኢላ ኣብ ገዝኡ ብምምጻእ ኣሕረቐቶ። የሕዋቶም ምስ ኣእተውዎም ትጋገዩ ኣለኹም እንተ ደኣ ኢሎሞም፣ ዝሃብካኒ ገንዘብ ድዩ ዘዛርበካ ደሎ? ኣብ ገጽካ ክድርበየልካ እየ ዝብል ጉኑን ዕላላት እውን ኣብ ቅድሚ ዓይኑ ብሓዊ እዩ ሰሚዕዎ። ሳይሞን ከኣ ኣብ ጅብኡ ዋላ ሓንቲ ቅርሺ ዘይብሉ ብስእነት ዝተበገሰ ሕርቃን እዩ ምስ ሓዉ ከም ዝዳፈር ኮይኑ። ቅሳነት ቴሌፎን ሒዛ ካብ ክሽነ ናብ ሳሎን ኣተወት። እንታይ ኢኻ ትብለኒ ዘለኻ? እሞ ምስ ንጉሰ ዶ ዋላ ከራኽበካ? በቃ እንካ ርኸቦ ኢላ ንንጉሰ ቴሌፎን ኣብ እዝኑ ጸጊዓ ክዛረብ ደፋፍአቶ። ንጉሰ መን ምዃኑ ምስ ሓተታ ኣብ ኖርወይ ዘሎ ወዲ ኣኮኣ ምዃኑ እያ ነጊራቶ። ንጉሰ ተዛሪቡ ቴሌፎን ዓጸዋ። ገጹ ብሓንሳብ እዩ ተቐያይሩ። ቅሳነት ብቴሌፎን እንታይ ክበሃል ጸኒሑ ክትፈልጥ ተሃወኸት። ንጉሴ፣ ደሓን ዲኻ? እንታይ ደኣ ገጽካ ጽቡቕ የለን። እንታይ ድልካ? ወዲ ኣኮኺ እዩ። እታ ዘዕለልኩኺ ካብ ኣፍሪቃ ዘምጻናያ ጓል ማሕዝኡ ሰብ ብኻራ ሃሪማ ተኣሲራ ከም ዘላ እዩ ክነግረኒ ጸኒሑ። እቲ ከምኡ ክትገብር ዝለኣኻ ሰብ ከኣ ካብ ፖሊስ ተሰዊሩ እዩ ዘሎ እሞ እንታይ ንግበር ገለ እዩ ክብለኒ ጸኒሑ። ሳይሞን ነዛ ዘረባ ሰሚዑ ቀባሕባሕ በለ። እታ ዛንታ ይፈልጣ እዩ። ተሲኡ ክወጽእ ሓሰበ። ቴሌፎኑ ስለ ዝተደወለት ኣልዓላ። ስክሪን ቴሌፎኑ ተራእየ፣ ዘይፈልጦ ናምበር እዩ መጺእዎ። ሃሎ ኢሉ መልሲ ተጸበየ። ወዲ ስዩሜ፣ ሓንቲ መዓልቲ ዕድል ሂበካ ኣለኹ። ኣብ ውሽጢ ሓንቲ መዓልቲ ክትከፍል እንተዘይክኢልካ፣ ሜላት ኣካላታ ተሸይጡ ንዓኻ መቕተሊ ገንዘብ ከምጽእ እዩ። ድሕሪ ዘን መረርቲ ቃላት ወዲ ስዩም ዘረባ ኣይቀጸለን። ቴሌፎን ዓጸዋ። ቅሳነት እንታይ ኢኻ ትብል ዘለኻ ኢላ ንንጉሰ ኣጥቢቓ ክትሓቶ ከላ፣ ንጉሰ እውን ይምልሰላ ነይሩ። ኣይ፣ ደሓን ኣጆኺ፣ ንግዚኡ እዩ ተኸዊሉ ዘሎ እምበር፣ ካብ ፖሊስ ኤውሮጳ ደኣ ናበይ ክኽወል ኢልኪ ኢኺ። ሲልቫናስ ከኣ ከምኡ ዘይትመስል። ኣንቲ ምስክነይቲ ቆልዓ እኮ እያ። ንጉሰ ንሲልቫና ጽቡቕ ገይሩ እዩ ዝፈልጣ። ኣዲኣ ንቕሳነት ወዲ ኣኮኣ ወይ እውን ንዑ ዓርኩ ጥራይ ኣይኮነትን ትፈልጥ። ኣብ ሃገረ የዕራብ ትቕመጥ ኮይና ንኽልቲኦም መታዕቢቶምን መሓዝኦምን እያ። ሲልቫና ክትመጽእ ከላ ድማ ኣብ ክፍሊት ሓጊዞማ እዮም። ሳይሞን በቲ ዘረባ መሪርዎ ሃጽ ኢሉ ክወጽእ ደለየ። ተሲኡ ክብገስ ክብል ግን ካምፔነላ ተሃርመት። ኩሎም ብስንባደ ተጠማመቱ። መን ኮን መጺኡ ይኸውን እዩ ኣሰንቢድዎም። ቅሳነት ማዕጾ ክትከፍት ተሰአት። ሳይሞን ነብሱ ነጊርዎ ፌሪ ገለ ከይትገብር ፈሪሑ ንሽቓቕ ኣተወ። ወዲ ስዩም ሓደስቲ ዝመጽዎ ንብረተ ኢሉ ዝገልጾም ተጓዓዝቲ ኣብ ሓንቲ ጥርሓ ዝነበረት መኽዘን የእትይዎም። ተኸፊሉ ዝመላለሶ ዶክተር ድማ ነቶም ማህሰይቲ ዝነበሮም ቀዳማይ ረድኤት ገበረሎም። ንሜሮን እውን ኣረጋግኦ። ብሰላም ኣብ ኢዱ ዝኣተዉ ወዲ ስዩም ብታሕጓስ ተፈንጭሑ እዩ ነይሩ። ነቶም ተለኣኣኽቲ ሰዲዱ ንኹሎም ቴሌፎን እንዳደወሉን እንዳፈራርሑን ገንዘብ ኣብ ሓጺር ግዜ ክእክብሉ መልእኽቲ ኣመሓላለፈ። ኣብ ካልእ ክፍሊ ዝነበሩ ዘይተኸፈለሎም እሱራት ድማ ብፊኒስትራ ነቶም ሓደስቲ ዝመጹ ኣማዕድዮም ይርእይዎም ነይሮም። ፍረወይኒ ንሜሮን ሒዛቶ ኣብ ደገ ኮፍ ኢላ ንፋስ ክትውቃዕ ተፈቒድዋ እዩ። ኣድያም ድማ ምስ ጓላ ከም ሰባ ኣብ መኽዘን ተዓጽያ። ሜላት ብወዲ ስዩም መዓልታዊ መግረፍቲ ዝወርዳ ነይሩ። ዘይምሱል መሲላ ነብሳ ተወዲኡ ዋላ ንዝፈልጣ ርእይ ኣቢልካ ተጋጊ ሄዋን እያ ኮይና። ካብታ ወዲ ስዩም ዝወጸላ ክፍሊ ብሓደ መንእሰይ ተጎሲሳ ክትወጽእ ፍረወይኒ ኣማዕድያ ረኣየታ። ካብ ምድንጋጽ ሓሊፋ ግን ዝኾነ ክትብል ኣይትኽእልን እያ። ኣየላለየታን። መን ምዃና እውን ኣይነጸረላን። ከም ጓል ኣንስተይቲ ግን በቲ ዝወርዳ ዝነበረ ዕርቃንን ኣደራዕን እያ ደንጊጻትላ። እቲ ሒዝዋ ናብ ሓደ ክፍሊ ዝወስዳ ዝነበረ ንእሽተይ መንእሰይ ኮይኑ ብጨጉራ እንዳመርጨጨ ዝጎሳ ነይሩ። ድኒና ስለ ዝነበረት ገጻ ኣይረኣየታን። ሜሮን ተዳኺሙ ብዙሕ ኣይዛረብን እዩ። ብዓይኑ ኣብ ቅድሚኡ ገለ ትመስል ሰብ ብርእሳ ከም በጊዕ ተጎሲሳ ክትከይድ ምስ ረኣየ ግን ንፍረወይኒ ሓተታ። ዝመጾ ዓለም ኣሰንበዶ። በቲ ሓሚሞም ደቂሶም፣ በቲ ድማ መስተ እንዳሰተዩ ካልእ ዓይነት ህይወት ዘስተማቕሩ ሰባት እውን ርእዩ። ፍሬ፣ እንታይ ገይራቶም ደኣ ብርእሳ ይጎስዋ ኣለዉ? ክተደንግጸካ ምሽ ፍሬ? ናበይ ዲና መጺና ሕጂ ኸ? ፍረወይኒ ንሜሮን ዓይኒ ዓይኑ እንዳጠመተት ንብዓት ሰዓራ። ምስክናይ ቆልዓ ኮለል ተብሎ ምህላዋ ኣንቢዕዋ። ሜሮን ክመሃረሉ ዝግብኦ ግዜ እዩ ኣብ ኮለል ዝሕልፎ ነይሩ። ግን እንታይ ከ ክትገብር? ምስ መን እሞ ክትድርብዮ? ዕድሉ ኢላ ስቕ በለት። ኣይመለሰትሉን። ንሜላት ማዕጾ ከፊቱ ደፊኡ ምስ ኣእተዋ፣ ፍረወይኒ ናብ ጨካናት ኣረሜናት ደለልቲ ከም ዝኣተወት ተረዲእዋ፣ ቀልጢፋ ከፊላ ክትወጽእ ናብ ሰማይ ጸሎት ኣብጽሐት። ወዲ ስዩም መጺኡ ኣብ ልዕሊኣ ኮይኑ ድምጺ ምስ ገበረ ሰንቢዳ ጠመተቶ። ኣይትሰንብዲ፣ ኣብዚ ቦታ እንታይ ትገብሪ ኣለኺ? ቆልዓ ሓሚምንስ ኣብዚ ክጸንሕ ዶክተር እዩ ኣፍቂድለይ። ንስኺ ዲኺ መንገዲ ቆልዓ ሓሚምኪ ዝነበረ? ሓደጋ ኣጋጢሙኩም? የጋጥም እዩ። እዚ ቆልዓ ዲኸ? ደሓን ድዩ? ማንጁስ! ከም ዝደንገጸሉ ገጹ ኣለምለም ኣቢሉ ርእሲ ሜሮን እንዳሓኸኸ ሰዓሞ። ሜሮን ጭሕሚ ወዲ ስዩም ወጊእዎ ካብ ወዲ ስዩም ሃደመ። ወዲ ስዩም ንገዝኡ ከይዱ ካብ ገዝኡ ብሽኮትን ኮካን ኣምጸሉ። ኣጆኻ ዝወደይ፣ ሃየሞ፣ ኣረጋጊእዮ፣ ከም ሰብ ክሰፈር ክሕዚ። ደንጊጹ ተባሂሉ ጸኒሑ ንፍረወይኒ ንሜሮን ሒዛቶ ምስ ሰባ ክትኣቱ ፍርዱ ሂቡ ከደ። ፍረወይኒ ሓንሳብ ጸኒሓ ተሲኣ ናብታ ኣድያም ዝነበረቶ መኽዘን ክትኣቱ ተበገሰት። ወዲ ስዩም ካብ መደቀሲኡ ክፍሊ ወጺኡ ዓው ኢሉ፣ "ኤይ፣ ስምዓንታ፣ ንሜላት እስከ ሒዝካለይ ምጻእ" ኢሉ ናብ ክፍሉ ተመልሰ። ፍረወይኒ ኣብ ዘላቶ ምኽኽ ኢላ ደው በለት። ብምንታይ ሓይሊ እያ ደው ኢላ እውን ኣይተረድኣን። ሽም ሜላት ምስ ሰምዐት ጥራይ እዩ ኣሰንቢድዋ። ምናልባት ናብዚ ዶ መጺኣ ትኸውን ኢላ ሓሲባ። ሜሮን እውን ሽም ወላዲቱ ሰሚዑ ግልጽልጽ በለ። ኣይደንጉየን፣ ካብታ ተዓጽያ ዝነበረት ቀዲማ ሓንቲ ጓል ተሓኒቓ ዝኣተወታ እሞኒ ንሳ ባዕላ እታ ጓል ክትወጽእ ረኣየታ። መሬት ይመሲ ስለ ዝነበረ ብዙሕ ክተለልያ ኣይከኣለትን። እንታወይቲ እያ ክንድኡ ትግፋዕ ጓል? ሽም ትፈልጦ ጓል ምጽዋዓ ንሳ ዶ ትኸውን ኢላ ግልጽልጽ በለት። ብድሕሪኣ ሓደ ካብቶም ተለኣኣኽቲ ክኸፍተላ ደበኽ በለ። ሜላት እንዳቐረበት መጸት። ፍረወይኒ ደኒና በቲ ሃሳስ መብራህቲ ክትሪኣ ተቓለሰት። ሩታ ክትጽበ ጸኒሓ ኦፕሬሽን ከም ዝተወድአ ተነግራ። ናይቶም ሓካይም ላዕልን ታሕትን ግን ኣሻቓሊ እዩ ነይሩ። ብፍላይ ሓደ ዶክተር ገጹ ኣሲሩ ክወጽእ ምስ ረኣየት ብጉያ ከይዳ ኣብ እግሩ ሒዛ ክነግራ ሃወኸቶ። ሓሪቑ ፈንጺግዋ ከይዱ። ኣብ ሓኻይም ከምኡ ዓይነት ባህሪ ክትርኢ ከቢድ ስለ ዝኾነ፣ ከምኡ ምግባሩ ዘይዕዉት ምስግጋር ስለ ዝኾነ ዶ ይኸውን ኢላ ናታ ሓሳብ ፈጢራ ኣብ ጥርጥር ኮለለት። ሄኖክ ዕዉት ምስግጋር ከም ዝተገብረሉ ግን በታ ዝተቐበለታ ሓኪም እዩ ተነጊርዋ። እንዳዘለለት ከኣ ሓጎሳ ገለጸት። ንሄኖክ ዘድሓነ ሰብ ግን መን እዩ ክትፈልጥ ብህንጡይነት ተጸበየት። ሄኖክ ኦፕሬሽን ዝገበረሉ ክፍሊ ተኸፍተ። ሓደ ሕሙም እውን ኣብ ዓራት ተሸፊኑ ወጸ። እቶም ነርስ ነቲ ኮረር ዝብል ዓራት ደፊኦም ክፍሊ እዮም ዝቕይሩሎም ነይሮም። ክትሪኦም ተሃዊኻ ጎያ እኮ እንተቐረበት መጀመርታ ቦታ ክሕዙ ከም ዘለዎም ነጊሮም ከልከልዋ። እንደገና እውን ካልኣይ ካብታ ክፍሊ ኣብ ዓራት ደቂሱ ወጸ። ዋላ እኳ ንኽልቲኦም ኣማዕድያ እንተረኣየቶም፣ መን እዩ ኣድሓኒ፣ መን እዩ ከድሓኒ ክትፈሊ ግን ኣጸጋሚ እዩ። ክሳብ ቦትኦም ዝሕዙ ክትጽበ ዓቕላ ወደአት። ክትኣቱ ምስ ተነግራ፣ ቅድሚ ንሄኖክ ምርካባ፣ ነቲ ዘድሓኖ ክትፈልጥ ተሃዊኻ ኣንሶላ ገንጺላ ንሄኖክ ረኺባ ገዲፋቶ ናብቲ ሓደ ኸደት። ኣንሶላ ከፊታ ምስ ረኣየቶ ሰንቢዳ ንድሕሪት ተመልሰት። እንደገና ተመሊሳ ገጽ እቲ ሰብ ኣትኪላ ጠመተቶ። ሪኣቶ፣ ኣይኣመነትን። ግን ፈትያ ጸሊኣ ክትኣምኖ ዝነበራ ንሱ እዩ እቲ ዝረኣየቶ። ይርድኦ ነይሩ ድዩ ኣይርድኦን ኣይትፈልጥን፣ የማነይቲ ኢዱ ሰደደላ። ሃለዋቱ ከም ዘይተመልሰ ግን ትፈልጥ ኣላ። ኣብ ኢዱ ሓጻር ጽሕፍቲ ነይራ። ነተን ኣብ ኢድ ንሄኖክ ዘድሓነ ሰብ ዝነበራ ቃላት ከኣ ክተንብበን ጀመረት። ኣብ ዓለም ጽቡቕ ግብሪ ድቃስ እዩ፣ ሕማቕ ግብሪ ኸኣ ስቓይ እዩ። ነቲ ኩሉ ዝገበርክዎ ሕማቕ በደላተይ እኮ ክንደየናይ ከይድብሶ። ምናልባት ፈጣሪ ንበደላተይ ይቕረ ተገበረለይ ግን ነዚ ምስኪንን ፈቃርን ኣዳም ኩሊተይ ይልግሰሉ ኣለኹ። ብትግርኛ ዝተጻሕፈ ቃላት እያ ሪኣ፣ ገጻ ብንብዓት ተሓጺባ። ዘይተጸበየቶ ሰብ እዩ ሻቕሎታ ኣልዩ ህይወት ትደልዮ ሰብ ኣድሒንላ። ቅድሚ ዝተወሰነ መዓልታት ህይወታ ክወስድ ሓሲቡ፣ ኣብታ መዓልቲ ድማ ህይወታ ኣድሒኑ። እዚ ንዓኣ ፍሉይ ፍጻሜ እዩ። ካሌብ እዩ ህይወት ሄኖክ ከድሕን ርእያ። ካሌብ ብኹሉ ዓለም መሪራቶን ቀጺዓቶን እዩ። ሩፍታ ሕልና ክረክብ፣ ሽግሩ ሄኖክ ክኣሊ፣ ኩሉ ነገር ምስ ፈለጠ ንሄኖክ ከድሕኖ ስጉምቲ ዝወሰደ። ኩሊት ለጊስካ ዝደሓን እውን ኣይመስሎን ነይሩ። ነብሰ ቅትለት ክገብር ምስ ሓሰበ፣ ሽግር ናይ ሄኖክ ምስ ሰምዐ፣ ንሞቱ ትርጉም መታን ክህልዎ እዩ ውሽጡ ዝኣዘዞ ገይሩ። ሩታ ካብ ዝነበረቶ ተሲኣ ንብዓታ እንዳደረዘት ናብ ሄኖክ ከደት። ሄኖክ ዋላ ሓንቲ ኣይርድኦን ነይሩ፣ ክርድኦ እውን ኣይክእልን እዩ። ምኽንያቱ ሽዑ እዩ ኦፕሬሽን ወዲኡ። ነርስ መጺኡ ብኢዱ ክሳዱ ፈተሾ። ዛሕሊ ኣካላት ሄኖክ ግዲ ኣስጊእዎ ብጉያ ኸይዱ ሓኪም ጸውዐ። ሩታ ድማ ተረቢሻ የማን ጸጋም ኮለለት። ሓንሳብ ድሒንለይ ኢላ ስለ ዝኣመነት፣ ሃንደበት ካልእ ፍጻመ ምስ ተፈጥረ ግን ዓቕላ ጸቢባ ናብትን ናብትን በለት። ክቡራት ሰማዕቲ፣ መበል 13 ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። መበል 14 ክፋል ሰንበት ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ሰላም ዝመልኦ ቅነ ክኾነልና እየ ዝምነ። ግምታትና ንጽሓፍ። ሜላትን ፍረወይንን ዋላ እኮ ጸላም ይኹን እምበር ጥቓን ጥቓን ኣለዋ። ይራኸባ ዶ ይኾና? ሳይሞንከ እንታይ ኮይኑ እዩ ንሽቓቕ ሃዲሙ? መን ኢኸ ማዕጾ ኳሕኪሑ? ፊዮሪ ዶ ከም ትጽቢቶም ጌራ ትኸውን? ካሌብን ሄኖክንከ ብህይወት ይተርፉ ዶ ይኾኑ? እስከ ግምታትና ንጽሓፍ። ሰንበት የራኽበና። ብሩኽ ቅነ።